انت زين فال انك بهجا وترو كلام زيت بكلي برعي ابي ايدي شبيته كابتا انكو عينا زاري نتبتا قلما متصعدا برانا ورقتها واسيبه نمرت حزنكا ابلاينا سفرا اب مسنات بزخري كقلو موين كده زبزح وانات هيوت زي كم تثبيتاتنا نبهجتاتنا قبيرا بتنسا اتبهجو غدنايا مبارنا تقلسو زبل حسابات زصفنا وشتاي نتين نوح زبل وانات امركب فقرت ليلنا زسحقنايون سترستنالون مقورو قطታት ፍቅሪ ኣዘኪሩ ሎሚ ብሓያል ትካዘን ኽውሓት ፈሪድን ይርከብ ይዝክር ኣብቲ ናይ ፍቅሪ ኣዝመራ እዋናት ነቶም ብውሪ እንግሊዛዊ ጸሓፋይ ሼክስፒር ዝተፈጥሩ ፍቅራውያን ገጸ ባህሪ ሮሜን ጁልየትን ተኪና ብምልኣት ፍቅሪ ተኸቢብና ህይወት እዛ ኣሻኹ ዓለም ረሲዕና ናይ ብሕትና ሕልማዊት ገነት ክንቂራ ጊዜ ወሰደልናን እንተኾነ ሕብራዊት ዓለም ጣዕመ ፍቅርና ግዲ እምብዛቕን ይዋ ነተን ብሓደ ህርመት ዘንሳፋ ልብታትና ኩናታ መዚዛ ብጭካነ ኽተድሜን ሰገጥ ኣይበለትን ድሕሪ ብኣካል እምበር ብመንፈስ ዘይሓሰብክዎ ሃንደበታዊ ምፍላይካ ኩሉ ነገር ኣጽልዩኒ مغارات اللاوين ولاتيون هو عنديل تغيرو عائلة فلتخا بيتنا كوحزن كلو بسرات دهيكا تراي حزوم زموت وندا مسلني سلام تازنجي بربش منفس دهيكا يزت ايق انت خواني ولاكا خابل ساناتهم حماق عادن تزيوتي سمعيتاتهم انبي بقنا دهيكا نقلنا شتاماي كويننا خمزلو يسقورني نافقت وشت اي ماليسون دقيت فأمو بحساب كدليكا يقدد جنا أدماس برهان أوجون كله أمنكس نتسلام زلخو خوينو كسمعني جمر تخوني كابتا أبقال كتسنعيلكا بمعابل تليفون ستفان خاني رزان علاد أمدكا زحبران فطور كركبايك ألكون زرسو عيكون كون أبكمزي تبالع واناتن كلخو ساعات أبرس ساعات ندا تدمري معالت دما بمعالت تتكيو نابسو مناد دحرم السجار درو خابت فليني حدو رحملي اتهاتسلام رفديلي زسمخ وعلت ساعتا بمتصاب كم بعلت قطرات شراتاتا فشختا أسنيوم بمساخوت سليخوم برهانوم كلالينان كلو مرزام عالم دما سيفا مزيزا كم جنشلك تحردني زقسقست تمثل بجزء فقدا دبدابي مرديقا حزيلا نابدر كوخت بيتي دبخ بلد كابتي خعبت حساباتي كجامر حلاز حدركو عرات محازاي كيف التقاز سقأتن كتمثل عيني بمتمات تسميلو ميلوري بلتني ناي رحان تبل ترايك قال كاب لساني عمليوغي ناي نگر دحان كمزي كونا جنا خصوت اني اي تتصقمكون جنا صحاي علتاو عيا كاب سلام تركبلو ساعاتات بمنبارو أدماس بقبو كيدا مغي مستي ممليسو برهانو زقوج زنبري ناي صحاي في شخطا تعجبن بنغوو استفالاليان نابيتي كوحزا تعذبكو اتن زقات وانستي نزتو السنة دقايق نتاتصباب بيتي بعين زرعا جريئن دما عينتن نابايندان كباللا حيدت وانات عبيتي تسقطا سفنة أقرموتي ترزبو مبصحو ممليسو منفسي تربشي أوشت أي استفالالي حماق حسابات تدرجرو كسانت وشت أي أبتهموت غليل بنانه درونو ويح جزي خوينو جنا جزي خي وسدانسن كابتن أفيتي زنبراك أي حن عدمين زحبر جز أنستج أمادة كاب كلن عدم زدف عدة نتين خوت أوشت أنت تعبيبو السلام كليوان زنبرا حما سمع مهليت قررن ندات خالات في زلون حيل أخخيبن كاب لسانن زقولي مينا بعرف له بموبال بحما سمعيت نبهوا قالات سندوا نمؤمانو ستتقما مساخو تأزاني داقيمان مرقاقات كحكوان نقلتو نتوسن دقايق لبي بسمباد حزن داريقا هلوات يدفاقو بقا زغيرين بران اتا مقالح وشتاي الدراج كساب زناوت مرير بالكاس كام مساخو تلساني بعوتها تدرقوحي اتعلت باب بيتي للعغما ببتحت علغليقا ابيوتي يقون ابيوت فطرات كدقم بزايد اليوم الكاس مليا وعلت بقا
ክገልጾ ኣይክእልን። ኣብቲ ንብርሞት ዘይብሉ ቀባሮ ዝሃደምዎ ፍጡራት ዝፈንፈንዎ ምድራዊ ሲኦል ሰሃራ ብዘይረዳኢ ዓለም በሊዓትካ ሰሚዐ ብጓሂ ልበይ ተኾንቲረ ብኣውያት ምረት ሓዘነይ ገሊጸዮ ምእማኑ ሲኢነ ብሓሳብ ክደልየካ ኣርሒቐ ይገይሽ እናሻዕ ምስልኻ ምኽዋል ኣብኒ መመሊሰ ይናፍቐካ ንዓኻ ዝበልዐ ሰሃራ ኣየናይ ደፋርዩ መመሊሰ ይግረም ሚናበይ ንምንታይ ደኣ ጓንጓ ነብሲ ተሰኪመ ነዛ ደንዳኒት ዓለም ክሳለያ ትፈርደን ኣለኻ ዋላ ንዓይ ንሞት ትፈርደን ኣለኻ ክሳብ ዝፈልጠካ ዝፈልጦ ኮይነበረንን መባእታ ህይወተይ ኣሃዲሉ መንዲ ፈሊምዎ እቲ ዝነጽፍ ዘይመስል ዝነበረ ኣሃዲልና ብጣዕሚ ዝተቋደስናዮ ላህመት ፍቕርናኸ ድርሳኑ ንመንገድ ይፍካሉ ሚናበይ ኣብዛ ህሞት እውን እንተኾነ ነብዓት ዓይነይ ንምዕጉርተይ ሰንጢቑ ብምውራድ ነዛ ስምዒተይ ዘንብረላ ዘለኹ ሰታሪት ዲያርየይ ኣጠልቂዋ ይርከብ መሪር ነብዓት እንዳቋሰኹየ ብምረት ዝሕንጥጠልካ ዘለኹ መቓብር ስፍራኻ ሪሒቑኒ ምእማኑ ተጸጊመ ተመለሰንባ ዓቕሊ ተቐነንቲ ንመዓልታት ተጸበየኒ ሽግራት ክሓልፎሜ ኣይበልካን እንዲኻ መሳኹት ትእዛነይ ሰሃራን ባሕርን ሓሊፍካ ምእታውካ ክብሰራ እንዳባሃኩ ንሓዋሩ መጋሽካ ክሰምዕ ዓቐብ ኮይኑወን ኣብ ጎደና ፍቕሪ ምምጻእኻ ክጽበን ፍዮሪ ጨቢጠ ፍጭን ክብል ይውዕል ኣለኹ እታ ናይ መወዳእታ ቓልካ ተጸበይኒ ንጸዋቤ ትብል ሓረግ ከም ድምፂ ብዙሓት እናሻዕ ናብ መሳኹት ትእዛነይ ትመላለሰንላ ኣንፈቱ ከም ዝጠፍኦ ባሕረኛ ኮምፓሰይ ጠፊኡኒ ኣብ ማእከል ባሕሪ ምስቶም ተባላዕቲ ዓሳታት እንዳተጓራፈጥኩ ብዘይረዳእየ ንሳፍፍ ኣለኹ ሚናበይ እንታይ ደኣ ኣብ ቀራና ኣጉል ደርቢኻኒ ናፍቖተይ ምስናእ ምሳእ እላፍ ናፍቖተይ መገሻ ዝመረጽካ ፍትወይ ሰላመይ ሒዝካዮ በኒንካ እታ ትማሊ ምሳኻ ከለኹ ሓጎስ ትሕለብ ትመስለኒ ዝነበረት መራር ዓለም ሎሚ ሲኦል ኮይናትኒ መርገጽ ሲኢነላ እተን ወትሩ ናፍቖት ዝንበበን ዝነበረ ንምስልኻ ጥራይ ዝዕዘባ ፈቃራት ዒንተይ እውን እንተኾነ ብብርሃኑ ጸልሚት እውን ደግመ ምስልኻ እንዳተዓዘባ ንብዓት ከዛርያ ይውዕላ ኣለዋ ናይ ህይወተይ ባና ሒዝካዮ ሃጢካ ሕብራዊት ዓለም ንዓኻ መሪጻ ከይተፋንኻኒ ንውርሞት ዘይብሉ ሓንሳብና ሓዋሩን ዓለንካ ምቕያር ዝእመን ኣይኮነን ሚናበይ ኣብዚ ሓጎስ ዝወሓደ ዓለም ምንባር ጸሊአዮ ስንካ እንዳጽዋዕኹ እናሻዕ ኣብ ናይ ሕልሚ ዓለም የንሳፍፍ ኣለኹ ከደልየካ ይጓዓዝ ኣርሒቐ ይገይሽ ኮንትነት ናይ ሓሳብ መገሻ ናብ ሰሃራ ገጸይ ናብቲ ባሕሪ ገጸይ መላስ የለን ደጊሜ ናይ ሓሳብ ጉዕዞ ይኾነኒ ክሳብ መዓስ ክስእነካ ርግጸኛ ኣይኮንኩን ብሓይሊ ፈጣሪ ንደቓይቕ እንተትምለሰኒ ክርእየካ ምባሃኩ ኣብዛ ህሞት እውን እንታይ ክገብር ከም ዘለኒ ይፈልጥ የለኹን ናተይ ሃለዋት ናይ ጸልማት መጋረጃ ብምቕላዕ ስእለኻ ሓቑፌ ነዛ ጨካን ዓለም ምስ ማሕፈዳ ዝኽርታተይ ገዳማት ክኸልል ብጽምዋ ክሳልያ ተፈሪደ ኣለኹ ኣንፈት ጉዕዘይ ዘይፈልጠሉ ሰማይ ብምጥማት ጉዕዞው ሃሳሰ ለባም እንዳመረሽኩ ብሓዘን ክደልየካ ብጫ ቆቢዕ ለቢሰ ንዓለም ክፋነዋ ይግደድ ኣለኹ አንደበታው ሞትካ ስንክሳር ኮይንኒ ብጽላኣት ዓለም ዓዊረ ስንካ እንዳጽዋዕኹ ኣብ ነፍሲ ወከፍ ጸሎተይ ጸሎተ ፍትሓት ከዕርጊ ቃለስ ብመረት ሓዘንካ ዓቢደ ኸይኣኽለኒ ዘይመሓዘነይ ክሳብ ቃንኡ ዝጠፍእ ይዝመልካ ኣለኹ ደቃ ሕጂ እውን እንተኾነ ነብዓት ውሽጠይ መመሊሱ ምቁራጽ ይኣብየኒ ንምረት ሓዘንካ ብኸመይ ከም ዝገልጾ ይፈልጥን ምስ መሪር ዝኽረታተይ ድማ ንሓያል ጓሃ ውሽጠይ ዝጾረት ናይ መወዳእታ ቃለይ እንተዘይንፋለጥ ትብል ጥራይ ክብለካ በቃወ እንተዘይንፋለጥ ክንደይ መሓሸና ወትሩ ምሽምዓናይ ዝኽረይ ኣብ ጸግዒ ቤት ኣምላኽ ተጸጊዐ ስንካ እንዳጽዋዕኹ ብስሬት ሓጢኣት ክዝክረከየ ልበይ ስፍራኻ ብመቑሕኻ ተቐይደ ንብሕተይ ኣብታ ናይ ክልቲና ፍቕራዊ ደሴት ንዘለዓለም መኒነ ብምጽባይ ጅግና ፍቕሪ ብኽስየ መሪጽ ኣለኹ እምበር ኣነስ ክንደይ ከይጥዕመኒ ፍቕርቲ ድያርየይ ብነብዓትያ ተርኪሰኪ ኣይተሓዝለይ ብምባል ፍትወይ ክሳብ ሕጂ ከም ሓድሽ መርድእ ኣብ ውሽጠይ ሓቄኒ ስለ ዘሎየ እናባኺ ከፍስሶ ሓቂነ ክብርቲ ድያርየይ ሰላም ምሳኺ ይኹን ብምባል መሪር ዛንታኣ ደምደመት